ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ቀጠነ ሰላም ኢሉኒ ይፈልጥን ልዕሊ 15 ዓመት። ስዲ እዩ። ሓደ ስዲ ከዓ ሓወይ ክኸውን ኣነ ምርጫ እዩ። ንዴቭሲ ናይ መጻኢ በዓል ቤትኪ ክኸውን ትምነዮ ዶ? እወ፣ ተወዲኣ ኣለኹ። እግለትና እስኪ፣ ከምሕለኪ፣ ከምሕለኪ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲኮት ያዴ፣ ገሓንዮት ያዴ፣ ዓዲኮት ያዴ፣ ገሓንዮት ያዴ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። እንኳዕ ላብና ሳሚ ሪኣክት ዩቱብ ቻናል ብሰላም መጻእኩም። ዝተፈላለዩ ትኩሳትን ሓደሽትን ቪድዮታት ሒዘልኩም መጽአ እኒኹ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ኩለኹም ሰብስክራይብ ስለ ትገብሩ ኣለኹም ብጣዕሚ እየ ለመስግን። ሰብስክራይብ ለይገበርካ ትርኢ ለለኻ ግን ሰብስክራይብ ግበር፣ ላይክ ግበር ክል ይደሊ። ዳይላ ቪድዮታትና ንቐጽል። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ውፉይ ኣቦ ከፊልና ነዛ ዓዲ እዚኣ ካብ ንእስነቱ ዘኽቲሙ ዓብዩ። ንሃገር ኣቦ ከፊሉስ ዝሓሸ ህይወት፣ ናጽነት፣ ሓርነት ከስተማቕር እዩ ዝግብኦ ነይሩ። ንኹሎም፣ ንውፉይ ጥራይ ዘይኮነስ ነቶም ኩሎም ደቂ ስውኣት ደንገለስ እንታይ ክገብረሎም ዝግብኦ ነይሩ መንግስቲ? ክኽሕሶም እዩ ዝግባእ እያ። ብውሑዱሲ ሓደ ቪላ ጥዕና ዘለዎ ህይወት ክህልዎም ክመሃሩ ግብኦም ነይሩ። ይግብኦም እዩ። ናይ ብሓቂ እየ ዝነግረኩም እያ። ወላዲኻ ዘጥፋእካላ ዓድስ ከመይ ደኣ ኢኻ እሞ ክትኮን ደኣ? እዚ ዘመነ ሻዕብያ ገለ ኮይኑ እምበር። ሕጂ ኦኬ፣ ውፉይ ከኣ ነዚ ኩሉ በዲሁስ ድኽነት ሽግር ኣጋጢምዎ፣ ሓላፍነት ናይ ስድራ ክስከም ኣለዎ፣ ክሰርሕ ነይርዎ። ሊስትሮ ሰሪሑ ከኣ ስድራ ይኣሊ ነይሩ፣ ኣዲኡ ይሕግዝ ነይሩ። እዚ ስብእና እዩ፣ ተዓዊቱ፣ ዓብዩ፣ ኣብዚ ደረጃ እዚ በጺሑ ከኣ እቲ ብኡ ዝሓለፎ መድረክ ከኣ ይቃለሰሉ ኣሎ። ንሓርነቱ ይቃለስ ኣሎ። ሕጂ ድማ እዚ ሰብ እዚ እንታይ ኢኻ ክትገብሮ ዝግባእ? ክትሕብሕቦ እዩ ዝግባእ፣ ክተኽብሮ እዩ ዝግባኣካ። ኣይርዳእኩምን ኣሎ እምበር፣ ሊስትሮ ኢልኩም ክጸርፎ ክትውዕሉ ከለኹም እቶም በራዩ፣ ነቶም ስውኣት ኢልኩም ትሽቅጡሎም ንዕኦም ኢኹም ተነኣእስዎም። ንዕኦም ኢኹም ትሽቅጡሎም ዘለኹም እያ። ስለዚ ሲ ውፉይ ንህይወት ሰዓራይ፣ ኩልና እኮ ሓደ ዓይነት ታሪኽ ኣመጻጽኣ ሃለወና ኣብቲ ዓዲ፣ ግን ብስርሑ በቲ ዝዓበየሉ በቲ ሻሎ ሰብኣይ ሰብኡት እምበር እንታይ ኮይኑ ክሓፍር እዩ? መብዛሕትኦም መራሕቲ ናይ ዓለም ተሪኢኹሞም እኮ ናይ ባክግራውንድ ናቶም ኣይተንብቡን እዮም ደኣ እምበር ኤሪትሪ መጽሓፍ ከምኣ እኮ እያ። ስለዚ እቲ ጽላለ ናይ ኤርትራውያን ክሳብ ከምዚ ዘሕፍረካ ማለት እየ። እዛ ቪድዮ ረኣይዋ ተገዲስኩም። ዝሃርም ሰብኣይ ዶ ትፈትዋ ዋላ ዘይሃርም? ዝሃርም። ዋ፣ ንምንታይ? ኣያ ክሃርመካ ጎጎ ህበካ ላጓለይ። እንድሕር ዘይሃሪምኒ ደኣ ፋሉል እንደ ኮይነ። ክሃርመኒ እዩ፣ እዚኣ ጸይቑ ኣለኹ ክብል ክሓብር ኣለኒ። ድሕሪ ደኣ ሃሪምኒ፣ ድሕሪ ደኣ ገኒሕኒ ግንሕቲ እየ። ድሕሪ ደኣ ፈኒኒ ደኣ ፍንውቲ። ልዕሊ ኣዴኻ ክብሎ እንዲ ከምዘን ደቂ ግዜ። ኣይ ኖው፣ ብዙሓት ሰባት እዚ ናይ ድሑር ኣተሓሳስባ እዩ ክትብሉ ትኽእሉ ኢኹም። ኣነ ዋላ ከምኡ ዓይነት ኣተሓሳስባ መጻኒ እዩ። ግን ሓደ ክንሰግሮ ዘይንኽእል ሓቂ ግን ኣሎ ኣብዚ። ኣብ መንጎ ሰብኣይን ሰበይትን ዶብ ከም ዝነበረ ወይ ከዓ ቀይሕ መስመር ወይ ባውንደሪ ከም ዝነበረ እዩ ዘርእየካ። እዚ ከዓ መብዛሕትኡ ግዜ ደቂ ኣንስትዮ ሓይለን ኣብ ቃላተን እዩ። በዘራርበአን ገይረን ሰብኣይ ከሕርቆ ይኽእላ እየን። ሰብኡት ድማ ብሓይሊ ወይ ከዓ ብጉልበት ገይሮም ነንስቶም ክጎድእወን ይኽእሉ እዮም። ሓደ ክስገር ዘይክእል ባውንደሪ ከም ዝነበረ እዩ ዘርእየካ። ምናልባት ሓደ ካብቲ ዘከባብሮም ዝነበረ መንጎ ሰብኣይን ሰበይትን ክኸውን ይኽእል እዩ። ኣብዚ ሰዓት እዚ፣ እዚ ነገር እዚ ኸ ይሰርሕ ድዩ? ብፍላይ ሕጂ እቶም ሰብ ሓዳር እየ እዚኣ ክትምልስዋ ዝደሊ ማለት እዩ ኣብ ኮመንት። ገለ ገለ ሰባት ሕጂ እንታይ ይብሉ መሲልኩም? ሰበይትኻ ድሌትካ ትበልካ፣ ድሌታ ትዛረብ፣ ስቕ ኢልካ ክትከይድ ኣለካ። ሸለል ክትብላ ክትክእል ኣለካ። እዚ መፍትሒ ኣይኮነን። ንስኹም ዓያሹ ኢኹም። በዚ ኸማ እንታይ ዝብሉ ኣለዉ ካልኦት ከኣ፣ ሰበይትኻ ከተፍርሕ ኣለካ፣ ክትድህላ ኣለካ፣ ሰበይቲ ክትህረም ኣለዋ፣ ገለ ከኣ ዝብሉ ኣለዉ። እስኹም እውን ካብኦም ዘይትሕሹ ዓያሹ ኢኹም። ከም ናተይ ርድኢት እዚ ዶብ እዩ ወይ ከኣ ባውንደሪ እዩ። ቀይሕ መስመር እንድሕር ሰጊርካ ከጋጥም ዝኽእል ነገራት ስለ ዘሎ እዩ። እቶም ሰብ ሓዳር ከመይ ጌርኩም ማኔጅ ትገብርዎ? ቀይሕ መስመር ንኸይሰግር እቲ ኣፍቃሪኹም ወይ እታ ኣፍቃሪትኩም እንታይ ትገብሩ? ብፍላይ ነቶም ሓዳር ዘይፈተና ሰባትሲ መምሃሪ ንክኾነና ማለት እዩ። እዚ ነገር እዚ ትቕበልዎ ዶ ወላስ ካልእ ዓይነት ኣካይዳ ኢኹም ትጥቀሙ? ተገዲስኩም መልስዎ ኣብቲ ኮመንት። ቀንዲ ሰብ ሓዳር ማለት እዩ። ንዴቭሲ ናይ መጻኢ በዓል ቤትኪ ክኸውን ትምነይዮ ዶ? እወ፣ ተወዲኣ ኣለኹ። እርግጠኛ እስኪ፣ ክምሕለኪ፣ ክምሕለኪ። እወ፣ እንታይ ክትምሕል? እንደገምጣር እስከ። እወ፣ ኢለካ ኣለኹ፣ ይምነዮ። ሓቂ እዮም ጨው ዘይብላ ኩሉ፣ ጋይስ። ጋይስ፣ ታፕታፕ ግበሩ፣ ነዚ ሰዓት ኣርሙስ ከይቀትለካ እስከ። ተወዲእካ። ጋይስ፣ ኮፍ ኢልኩም ተስዕሩኒ ኣለኹም፣ እንታይ ገይረኩም ኣነ? ዴቭ ዓርከይ፣ ኩራዕ በል፣ ኩራዕ፣ ኩራዕ፣ ወትምነየካ እንደ ግን ኩራዕ፣ ገጽ ከይትህባ። ኣነ ክንዲ ግዜ እናሓጊዝናዮ። ኩራዕ። ከም ደስ ዝበለ ይኹን። ሕጂ ስምዒ እንዶ፣ ጽምዶ ምስ ኣሜሪካ ከመይ ተጸቢኽዮ ዶ ጽምዶ ምስ ኣሜሪካ? እውይ፣ እቲ ትራምፕ ርእዮ፣ ናይ መን እንድዩ? ኣንቲ ቤት መውዳእ፣ ጽምዶ ርኢኽዮ ዶ ምስ ኣሜሪካ? ከመይ ኮይኑ ዝሰሚዐ ከሎ ጽምዶ ምስ ኣሜሪካ? ኣወል ስዒድ። ጽምዶ ምሽ? ብምንታይ ጌርና ክንረዳዳእ ኢና ደኣ ብጽምዶ? ብእንግሊሽ እንታይ ይበሃል ጽምዶ ብእንግሊሽ? ኣነ እኮ እንታይ ዘሕርቐኒ ናይዚ ሰብኣይ። 30 ዓመት፣ ክንደይ ዓመት ገርናስ ኣሜሪካ ዋሽንግተን ጸላእትና ይብለና ነርሲ። ንሶ እንደገና ጽምዶ ይብል። ጽምዶ፣ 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 ጽምዶ ምስ ኣሜሪካ ደሊና ኣለና ኢልና በቃ። ሳሱ። ሕጂ ሲ? ጽምዶ ብእንግሊሽ እንታይ ይበሃል? ጽምዶ ብእንግሊሽ እንታይ ይበሃል? ጽምዶ ደኣ ኣሕዋትና። ብእንግሊሽ የለካታ? ጽምዶ ደኣ ኣሕዋት፣ ተዓሪቕና ኣለና ማለት እዩ። ተዓሪቕና ማለት እዩ። ብእንግሊሽ እንታይ ይበሃል ጽምዶ? ጽምዶ ደኣ፣ ጽምዶ ደኣ፣ okay፣ before you love me, after you kill me. Before love me, after After you kill me. ፈለማ የፍቅረኒ ነይሩ፣ ብድሕሪኡ ሚክስ። ኦኬ፣ ሚክስ ይበሃል። ሚክስ። ሚክስ ይበሃል ኣሎ። ዋይ። ኣነሲ ዝዓለም እዚኣሲ እንታይ ኣላ ዝገብራ እቶም ህዝቢ? ኣነ ሕጂ ኣበይ ኣለኻ ይብሎ ኣለኹ። እቲ ወደድ ትሰምዓኒ እንተሊኻ፣ ኣነ ኣበይ ኣለኻ ይብለካ ኣለኹ። ኣነ ሳሙኤል ሓውኻ። ኣበይ ኣለኻ ይብለካ ኣለኹ። እንተሊኻ ስምዓኒ። ኦይ በለኒ እሞ ክምልሰልካ። እየን ሰብኣየን ዝሸንድሐን ብሰንኪ ስነ ስርዓት ዘይብለን። ምስ 100,000 ኣወዳት ብሜሰንጀር መሓዛይ መሓዛይ ክትብል እንዳወዓልካስ ችት ገይርኒ ኢልካ ክትዛረብ ሞራል ዝበሃል የብልካን። Who are you? መን ከመይ ጌርክን መሓዛይ ኣብ ከምዚ ዓዲ ኣሎ፣ መሓዛይ ኣብ ከምዚ ዓዲ ኣሎ። ሓዳር ተለክን እንታይ ደኽን ትገብራ መሓዛ ትገብራ? እዋ ሓዳር እሱር ቤት እዩ። እሱር ቤት እዩ ክብለኩም ከለኹ not in a bad way፣ ግን ሓዳር ክትገብር እንድሕር ኮንካ ብዙሕ ትገድፎ ነገራት ኣሎ። ኣነ ወላ ሓንቲ፣ ወላ ሓንቲ፣ ወላ ሓንቲ ኣብ ቅድሚ ኣምላኽ ወላ ሓንቲ፣ ወላ ሓንቲ ሜሰንጀረይ፣ like፣ ሲንግል ገለ ምስ ኮንኩ ተፋላሊና ነርና ብዙሕ ዓመት። ናብኡ ምስ ተመለስኩ 4 ዓመት ገለ ኣብ ሶሻል ሚድያ ከማን ኣይነበርኩን። ከዲእኒ ገለ ኣይኮነን፣ ግን I don't want it። ምስ መሓዙትካ ድዩ ምስ ገለሲ ባውንድሪስ ክህልወካ ኣለዎ፣ like፣ ዲስታንስካ ትሕሉ። ሰብ መሓዙትካ ገለ ክህልውካ መታዓቢትካ ጽቡቕ እዩ፣ ወላ ሓንቲ ግን ሰብኣይካ ዝፈልጡ ሰባት፣ ዘኽብሩኻ ሰባት፣ ንሱ ኸኣ ከምኡ ገለ መለ ክኸውን ዘለዎ። ስንቐጽል ፋሚሊ፣ እስካብ ሽዑ ግን ሰብስክራይብና ላይክ እንድሕር ዘይገበርኩም ሰብስክራይብ ግበሩ፣ ላይክ ግበሩ ክብል ደሊ። ኸዚ እውን ንቐጽል። እንታይ እስከ ንሕናስ መጀመርታ ክንመጽእ እንከለና፣ ካብ ዓድና ክንወጽእ እንከለናስ እንታይ ይብሉና ነይሮም? ነዞም ናይ ደገ ኣሞይ ሓትነይ ሓወቦይ ገለ ዝበሃሉ ነገራት ኣይትድውለሎምን ኢኻ። ንምንታይ ሰልዲ ስደደልና ስለ ትብሎም ዝመስሎምሲ ኣይቅበሉኻን እዮም። ሽዑ በቃ ከሰዱልካ ኣብ ዝኸኣሉ ገለ ስለ ዝድውሉልካስ በቃ ከይተሰከፎምሲ ኣይትድውለሎምን ኢኻ፣ ስቕ ኢኻ ትብሎም ኢሎምና። ስቕ ኢና ንብል ነይርና። እዞም ካብዚ ዘፋነናኩም ሕጂ ሎሚ ሎሚ ዝኸድኩም፣ ሕጂ ኣብዚ ቀረባ እዋን ዝኸድኩም ገለ ሰባትሲ እንታይ እዩ ሽግርኩም? ቴሌፎንኩም ዘይትቕበሉ? ዕዳን ዕንዲዳን ከም ዝኾንኩም ንፈልጠኩም ኢና። ብልቓሕ ከም ትናበሩ ዘለኹም ንፈልጥ ኢና። ኣብዚ ገንዘብ ዘየጥረኹምሲ ከመይ ጌርኩም ኢኹም ሕጂ ኣብ ሓፂር ግዜ ከይድኩም ኣብኡ ገንዘብ ኣጥሪኹም ክትሰዱልና ኢልና ክንሓስብ? ቴሌፎን ወይ ተቐበሉ ወይ ከዓ get out of our lives። ደማሙ። ስማዕ ክነግረካ፣ ናሆም ተገምጢለ ክሓተካ፣ እንታይ ዓይነት ሰበይቲ ትደሊ እስኻ? ኣነ እንታይ ዓይነት ሰበይቲ ይደሊ? ኢለኩ እኮ፣ ተኽብረኒ ሰበይቲ፣ ክብረት number one። ሓው ኣነ ክብረት ደድልየ ዝህበኒ ሰብኣይ ደይደሊ። ምክንያቱ ንስኻ ንስኽን ንበይና ስለ ዝኾንና ሓደ ዲና ንስኻ። ኦፍ ኮርስ። ትደሊ ንስኺ ፍቕሪ ክደሊ ዝግባእ ወላ ንስኺ እኮ ሕጂ 35 ዓመት ጸኒሐ ሲንግል ኮይነ ትብል ዘለኻ ኣተሓሳስባኺ እዩ ሲንግል ገይርኪ። That's the problem። እዚ ናይ ስደት ገለ ትብል ዘለኻ that's the problem። ኖ ኖ፣ ናይ ብሓቂ ከምዚ መፂኡ ሕጂ ንኣብነት ኣብ ዘለዉ ሰባት ናይ ስደት ኮይንዋ ገለ ኢሎም ዲፋይን ዝገብርዎ ዘለዉ ባዕልኺ ገሊፅኪ ሕጂ። ምክንያቱ ጓል ፍቕሪ እያ ክትረክብ ዝግባእ፣ ክብረት ሰብኣይ ክወሃብ ዝግባእ። ንስኺ ግን ሓዋዊስኪ ኣለኺ። ክብረት ክትደሊ ክትብሊ ክሳብ ሎሚ ሲንግል ጸኒሕኪ። That's the problem። ኣነ ኮንኩ ባዕልኺ። So ናብ ካልእ ሕቶ ንኺድ ደንደነ። ኦኬ። ኣነ ወዲ ሓማሴን እየ። ሰበይተይ ጓል ኣኮለጉዛ እያ። ካብኣ ደቂ ኣለውኒ። እንታይ ንኹን ንሕና? ብዛዕባና ከይትሓስቡን? ኣነ ሓዳረይ ክነግረኩም ብሰንኪ እዚ ኣውራጃ ዝበሃል ነገር እየ ፈለየዮ። ኣነ ካብ ሓዳረይ ተፈላለየ 6 ዓመት ገይረ ኣለኹ። ሰለስተ ቆልዑ ኣለውኒ። ብሰንኪ ኣውራጃ ካብ ሓዳረይ ተፈላለየ፣ ካብቶም ዝፈትዎም ደቀይ ተፈላለየ። ብሰንኪ ኣውራጃ ሓፍትኹም ስለ ዝሓዝኩ ብሰንኪ ኣውራጃ ካብ ሓዳረይን ናብራይን ህይወተይን ተፈላለየ። እዚ ጽቡቕ እዩ? ጽቡቕ ኣይኮነን። ደቀይ እዮም ዝጉድኡ። ኣብ ስደት እየ ዘለኹ። ሓንሳብ ኣወዳእኒ። ኣብ መንጎ ይትእትወኒ። ኣነ ገጸ ከፊተ እየ ዝዛረብ ዘለኹ። ኩላ ኣብዚ ዘላ ጃምቦ ሓወይ ከጠንቅቐካ ዝደሊ፣ ኩላ ኣብዚ ዘላ ክትዛረብ ክትምልስ ትደሊ ሰብ ተደኣ ሃልያ ገጻ ከፊታ ትዛረብ። መን ምዃና ትፈለጥ። ውሽጥና ተጎዲኡ እዩ። ናብራና፣ ሓዳርና፣ ህይወትና ተበቲኑ እዩ። ብሰንኪ መን? ብሰንኪ ዘይረብሕ ሶሻል ሜድያ ማለት እዩ። ሓቂ ስለ ዝተዛረብና፣ ወጽዓ ኣለና ስለ ዝበልና፣ ሽግር ኣለና ስለ ዝበልና። ክንደይ ሰብ ኣላ ደቃ ክትርኢ ዘይትኽእል? ክንደይ ሰብ ኣላ ደቃ ክትርኢ ብቕዓት ዘይብላ? ክንደይ ሰብ ኣላ ብሰንኪ ዘይረብሕ ኣውራጃ? መጀመርያ ኣውራጃ ኣይኮነን ዘገድሰና። ሃገር ኣላትና፣ ብዛዕባ ሃገር ንሕሰብ። That's it። ሃገር ኣላትና፣ ብዛዕባ ሃገር ንሕሰብ። እምነት ኣለና፣ እምነት ነናይ ውሽጥና እዩ። ኣነ ክሓጥእን ክጸድቕን ብምንታይ ኣምን ንዓይ ይምልከት፣ ሓደ ኣምላኽ ዝፈርደኒ። ኣስላማይ፣ ክርስትያናይ፣ ኣውራጃ፣ ገለ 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 ኢልካ ምፍላይ ንሰብ ኣብ ዝበኣሰ፣ ንዓኹም ኣይርደአኩምን እዩ። ንስኹም ኣፍኩም ዝሃበኩም ትዛረቡ ኣለኹም። ክንደይ ሰብ ሓዳራ በቲና ኣላ። ክንደይ ሰብ ዝሕሰቡ። ኣያ ድራር ጽቡቕ ሓሳባት ኣለዎ። ኦኬ፣ ጽቡቕ ሓሳባት ክህልዎ ክብል ከለኹ ኸዓ ዝኸፍአ ሓሳባት ከኣ ኣለዎ። ፈላላይ እዩ በቃ። ርሑቕ ከይከና ኣነ ክነግረካ፣ ሓዳረይሲ ብሰንኪ ኣያ ድራር እየ ፈቲሐ እንተኢለካስ ኣይትኣምነንን እያ። ምክንያቱ ሰበይተይ ሰዓቢት ናይ ኣያ ድራር እያ። ቀጥታ ሰላም ኢሉኒ ይፈልጥን ልዕሊ 15 ዓመት። ስዲ ሓደ ስዲ ከዓ ሓወይ ክኸውን ኣነ ምርጫ ኣይኮነን። ምክንያቱ ስዲ ወለድኻ ዘዋልዶ፣ ንወለድኻ ብገንዘብ ዝገዝኦም ማለት እዩ። ኣነ ካብ ኣሜሪካ ከይደ እንታይ ክገብረለይ ማለት? እንድሕር ዘይሐጉሰሉ ኮይኑ እንታይ ክገብረለይ? እንታይ ክገብረለይ ሓውና? ካብ ሓዊ ዘይጥቀስ። ከምዚ ዓይነት ሓዊ፣ ሓዊ ክህልወኒ ኣይደልን ኣነ። ምክንያቱ ነቦይ ዘዋርዶ ሓዊ፣ ሓወይ ክኸውን ኣይደልን ኣነ። በዓል ሰልጠነ ብድሕሬና እዮም ከይዶም። ሕማቕ ኣይረኣዩ፣ ገለ ይረኣዩ፣ ብነፋሪት፣ ብነፋሪት፣ ኣነ ነቦይ ኣዋሪዱ እዩ ኣሜሪካ ከይዱ። ኣነ ሓጊዘ። ኣሜሪካ ከይዱ፣ ኣሜሪካ ምስ ኣተወ፣ እቲ ዕስነት እንዳወሰኸ ወሲዱ። All right, joining me now is Todd Nettleton from Voice of the Martyrs. And Todd, we're taking a look at Eritrea today, and this is a place where I don't know how many people would be able to find it on a map if you asked them to. But it is an area that there is intense Christian persecution. And we've reported on Faithwire several times over the past few years. You see a lot of people being detained, a lot of Christians being harassed. So can you tell us what's the latest, what's going on there, and what are the types of things we're seeing as far as it pertains to Christian persecution? Well, thanks for having me, Dan. There's a little bit of good news. We received news recently that two Christian prisoners had been released from prison, allowed to leave, allowed to go home. One of them instantly, though, had to basically go into hiding to try to avoid being rearrested. So that's a little piece of good news as it relates to the church in Eritrea. The bad news, or the persecution news, is that the number of Christians in prison in Eritrea right now is right around 600 people. So when you talk about the worst imprisoners of Christians around the world, you have to put Eritrea on that list. The frustrating thing, and really, I think for us as Americans, really hard thing to believe is, of those 600 Christians in prison in Eritrea, not a single one has been formally charged with a crime. Not a single one has been given a trial or given a lawyer. They simply disappear into the Eritrean prison system. And in some cases, there are several of those prisoners who are coming up on 6,000 days in prison in Eritrea simply for being a follower of Jesus Christ. So it is a harsh persecutor of our Christian brothers and sisters. እሺ ቤተሰብ፣ ከምቲ ንሰምዖ ዘለና ዓለም ለኻዊ ሚድያ ዘውፅኦ ዘሎ ዘቃልሖ ዘሎ ነገር እዩ። እዚ ዝብሎ ዘሎ ነገር ድማ ልዕሊ 600 ዝኾኑ ኣመንቲ ካብ ቤተ ክርስቲያን ተገፊፎም ከም ዝተወሰዱ፣ ኣብ እስር ቤት ድማ ከም ዘለውን እዩ። በዚ ድማ ኣሜሪካውን ከም ዝሓረቁን ከም ዝጓሃዩን እዩ ዝናገር ዘሎ። እቶም ዝተኣሰሩ ድማ ሕጋዊ መብቶም ከም ዝተኸልከሉ እዩ ዝንገር ዘሎ። እቶም ኣብ እስር ቤት ዘለዉ መዋፅኦ ንክፈጥረሎም ንምነ። ንሎማዓንቲ ዝሓዝኩም ቪድዮታት ግን እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዒቱ ሰናይ ጻንሒት።